ጋሻ ክመፃና ከሎ ገዛና ፅሪና መግብና ሰሪሕና ፅቡቅ ነገር ቀራሪብና ኢና ንቕበሎም ጥንሲ ከዓ ከምኡ ካብ 3 ስጋብ 6 ወርሒ ደሎ ቅድሚ ጥንሲ መሓዝና ክንገብሮ ዘለና ነቲ ፕሬግነንሲ ነቲ ናይ 9 ወርሒ ምእንታን ከቕልለልና እንታይ ክንገብር ኣለና ሎማዓንቲ ብዛዕባኡ ክዛረበ اوكي اب نفسنا نتغاشا غاشا ማለት ጥንሲ ከመይ ጌርና ንቀራረብ ከምቲ ብዙሕ ኦሬዲ ተዛረብና ሉ healthy lifestyle walk እንዳገበርክን ወላ 30 ደቂቕ ናይ ምሸት ብጣዕሚ ኢምፖርታንት እዩ ምክንያቱ walk ክንገብር ከለና ንነፍስና ፅቡቅ ከም ድስምዖ እቲ ኢሚዩኒቲ ናትና ናይ ሕማም ገለ ድከላኸለልና ንዕኡ boost ገብሮ ማለት እዩ ፅቡቅ ገይሩ የልዕሎ ሽዕኡ ወላ ሕማም ሒዝና ወላ ሰዓል ሒዝና ብዙሕ ኣይጥቃዓናን ቅድሚ ጥንሲ መሓዝና እቲ መግቢ ትበልዕኦ of course balance ትኸውን ኣለዎ ከምዚ vegetable ጥራይ ይኮነ ወይ protein ጥራይ ይኮነ ወይ ፍሩታ ጥራይ ይኮነ ካብ ኩሉ እቲ ነፍስና ደድልዮ እንዳሃብና ማለት እዩ ቅድሚ ጥንሲ መሓዝክን ብዙሕ ከምዚ ብዙሕ ሰብ ደሎ ቦታ ተኸዳት ኾንክን ማስክ እንዳገበርክን ከምዚ ድሕመካ ነገር ምሻሎ ቫይረስ ወዲ ቫይረስ ከይሕዘክን ከምታ ናይ ብዛዕባ ሚስካሬጅ ክንዛረብ ኮለና ተዛረብናላ ማለት እዩ እዚ ናይ ከምኡ ክገብር ስለዝኽእል ከልዕሎ ስለዝኽእል ነቲ ቻንስ ናይ ሚስካሬጅ እቲ ጥንሲ ኸይድ ስለዝኽእል ፕሊዝ ቅድሚ ጥንሲ መሓዝክን ናይ ነፍስኽን ፅቡቅ ክኸውን ምእንታን ኤክሰርሳይዝ እናገበርክን ፅቡቅ መግቢ እንዳበላዕኽን ሕማም ወዲ ሕማም ደለዎ ቦታታት ከምዚ ድስዕሉ ቆልዑ ተለዉ ኣብ ሆስፒታል ተሰርሓ ተኾንክን ማስክ እንዳገበርክን ኣብ ሞል ተሰርሓ ተኾንክን ማስክ እንዳገበርክን ነፍስኽን እንዳተኸታተልክን ማለት እዩ ወላ ኣሰብኡት ምክንያቱ ካብ ሰብኡት እውን ክሓልፍ ስለዝኽእል እቲ ፀገም ተንቀንዲ ክዛረበለን ደለይ ደለኹ ፕሊዝ እዚኣ ስምዑኒ ተናይ መጀመርታ prenatal vitamin and folic acid ስለምንታይ ከምዚ ይብል ኣለኹ ኣብ ነፍስና ንዓና ደኣኽለና ኣለና ጥንሲ ክንሕዝ ኮለና ግን ሓንቲ ኩባያ ተለና ተነራ ክልተ ኩባያ ክህልወና ኣሎ ምክንያቱ እቲ ጥንሲ ክፍጠር ከሎ ቆልዓ ካበይ ይወስድ ኣሎ እቲ ደድልዮ ቫይታሚን እቲ ደድልዮ ሂሞግሎቢን እቲ ደድልዮ ኩሉ ነገር ካብ ደ ይድወስድ ኣሎ ሕጂ ቅድሚ ጥንሲ መሓዝክን ምስ ሓዝክን ጥንሲ ደይኮነ ቅድሚ ጥንሲ መሓዝክን ወይ ክትፈልጣ ኮለኽን ኣባ ኮለኽን ታ prenatal vitamin وسرعة جمرة أحسن قبل عليها خا تا فوليك أسيد تذكراتهم كنا يتمالي تقوى فيديو حنقول كفت أركلو ات nervous system دبحالة مثنثات كفت أركلو أب نيتقولعة عند تدلي تا فوليك أسيد تحيتو دفت أركلعة مع تسجم كهلو سلازخيل ندك أنا نحجز تا prenatal vitamin immediately جمرة تافوليك أسيد كان دكتور كنت زاريبكن تخوينو family planning يركا قدميت انسي محس تهري كوينو خا immediately مسفلت كنت انسي حيسكن كم زلغن تافوليك أسيد جمرة قدميت انسي محس كن كا نحناس كنولد لنا قوم نحسب لنا تبلو تخونكم اتناتكم vaccination بنشتنا خولنا نوستو please make sure كله وشيركم وريتهم أي وشيركمون especially ناي measles mumps and rubella دبهال تنسي تحسكن كنا بكناين خلينا سلامتاي vaccination وسرا يبلا له قلعو مس حارسكن دحري كل توحينا نخطبهم كاب دولودو سجاب كلته ورحد له جزء بمتاي نفسهم يكالخل باتي أب مهتن كله بمرحن تجيرو نابهم كاب ديهم زحلفهم حجب خومينا كدمت انسم حاسكن كله ناي vaccination rubella بعل varicella كله على conductive ناي vaccination to immunity مس دكتور كنت زارب كنات كن record ناي immunization record مشالو كم أوريخن جبارة تريبلكن كتحتى تقلعين بوستر دبهال كنبكن نخيلنا تا كاليتي نجر كبلاد اللي دلوخا قالينا لنا it's a record day بلنا بسدات كلام كتقف أنا يخيليو بدم مرمرة جيرنا خنفلت أون خيلينا ناي ميزلز antibody لكن ديو ناي بعال روبيلا ناي بعال فاريسيلا كله جزء نيوريو نجري جن كدمت إنسم حاسكن تشك برا اتناي
vaccination ኣለክን ድዩ የብልክንን እዚ ተገርና እዩ ሽዑጥ እንስኽ ትሕዛ ከለኽን optimal pregnancy ድበሃል እቲ ነብስኽንሲ ጽቡቕ chance ትህቦ ኣለኽን ነቲ ቆልዓ ጽቡቕ ገይሩ ክዓቢ ማለት እዩ እታናይ ትመጽለላ ቪዲዮ ድሰርሓ اوكي تنسي جميرو بزعبا ultrasound بزعبا blood work ناي vaccine ناي تنسي كلهن دحاتهم complication ناي pregnancy حجي نابكم كناتينا ازي basic information كتفلت او زرلخو ايه